بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام المرسلين نبينا محمد وعلى آله وصحبه وسلم تسليما كثيرا. أما بعد. السلام عليكم ورحمة الله وبركاته. ክቡራት ተዓዘብትና ኣብ ኩሉ ኩርናዓት ናይ ዓለም ዘለኹም፣ ንህና ኣብቲ ጸጋ ናይ ረቢ ስብሓንሁ ወተዓላ ኣብኡ ንቕጽል ኣለና። እዚ ሒዝናዮ ዘለና መደባት እዚ ምሸት ምሸት ሓንቲ መዓልቲ ብቋንቋ ዓረብኛ፣ ሓንቲ መዓልቲ ብቋንቋ ትግርኛ ብዛዕባ መቃስድ ሱወር ኣው ሱወር ኣልቁርኣን፣ እቲ ሽቶታት ናይ ቁርኣን ወይ ድማ ናይቲ ዓንቀጻት ናይ ምዕራፋት ናይ ቁርኣን ብዛዕባኡ ኢና ሒዝና ዘለና ብኢዝኒላሂ ስብሓንሁ ወተዓላ። ኣብቲ ዝሓለፈ መደብና ኣብቲ ቀዳማይ ጁዙእ፣ ኣብ ቀዳማይ ምዕራፍ ናይ ቁርኣን ካብኡ ጭልፍ ኣቢልና ወሲድና ብዛዕባኡ ብዙሕ ተዘራሪብና። ሎሚ እውን ኣብኡ ክንቅጽል ኢና ብኢዝኒላሂ ስብሓንሁ ወተዓላ። ከምቲ ፍሉጥ ኣሕዋተይ፣ ቁርኣን 30 ጁዙእ ኣለዎ፣ 30 ምዕራፍ ኣለዎ። ካብቲ ምዕራፋት እቲ እዛ ሱረት ኣልበቀራ እዚኣ ሒዝናያ ዘለና ገለ ሰለስተ ምዕራፍ ኣቢላ ትበጽሕ። ያዕኒ ንሰለስተ ምዕራፍ ቁሩብ ይጎድልኣ፣ ናይ 10 ዝኾና ፊደላ ወይ ሰፍሓታት ይጎድልኣ። ኣብኡ ረቡና ስብሓንሁ ወተዓላ ብዙሕ መልእኽትታት ሂቡና። ረቡና ስብሓንሁ ወተዓላ ኣብቲ ቀዳማይ ብዙሕ ነገር ተዛሪብና፣ ሕጂ እውን ናብኡ ክንቅጽል ኢና ብኢዝኒላህ ስብሓንሁ ወተዓላ። ኣቐዲምና ንጋሻና ሼኽና ሼኽ መሓመድ ዓብደላ ሰላምታና ክንሕልፈሉ ኢና። ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. مرحبا. ሼኽ መሓመድ፣ ኣብቲ ዝሓለፈ ኣብ መጀመርያ ሱረት ኣልበቀራ፣ እዛ ሱረት ኣልበቀራ ካብ መጀመርያ ጀሚርና ክሳብ قول الله سبحانه وتعالى يا أيها الناس اعبدوا ربكم ክሳብ ኣብዚ በጺሕና። እቲ ሽቶታት ናይዛ ሱራ እዚኣ ገለገለ ካብኡታት ተዛሪብና ነርና። ሎማዓንቲ ካብኡ ሕልፍ ኢልና ድማ ክንጠቅስ ኢና። ሎማዓንቲ እንታይ ኣዳሊኹምልና ኣለኹም ሸኽና? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. أسعد الله مساءكم بالبركات والخيرات. እንታይ ደሎ መስለካ ሼኽ መሓመድ? እንታይ ዘሕዝነካ፣ ሱረት ኣልበቀራ በቲ ምንዋሓ፣ እቲ ኣያት ናታ ምብዛሑ ግን ከተርክበላ ኣይትኽእልን ኢኻ። ንሕና ኣብዚ ወርሒ እዚ ትንክፍ ትንክፍ እንዳበልና ኢና ክንከይድ። ኣነ እንታይ ትምኒት ኣለኒ? ፍልይ ዝበለ በርናምጅ ኣነ ንስኻን ብሕጂ ንዕጠቕ፣ ከም ብሓድሽ ንጀምር። እንሻላ ንዓመት ሙሉእ ዓመት ከማን ያ ሰላም። ድሕር ከም ግቡእ ወሲድናዮ ኣይነእክል ኢና። ግን ሕጂ ንሕና ምእንትና ካብ ሱረት ኣልበቀራ ክንሓልፍ ምእንታን ገና ኣብ ናይ ኣልጁዝ ኣልኣወል ኢና ዘለና፣ ኣብኡታት ኢና ነብለላ። ሕጂ ረብል ዓለሚን ስብሓን ወተዓላ ኣብዛ ሱራ እዚኣ ብድሕሪ እዚ ድበልካዮ፣ እቲ መሰረት ናይ ወዲ ሰብ፣ ኣፈጣጥራ ናይ ወዲ ሰብ ረብል ዓለሚን ጠቒስልና። ሓደ። ጠብዓን እዚ እንታይ እዩ ደርእካ ዘሎ? ረብል ዓለሚን ካብቲ ዝደልዮ ዘሎ ካብዛ ሱራ እዚኣ ቀንዲ መፍጠሪ ናይ ወዲ ሰብ ከመይ ኢሉ ከም ተፈጠረ፣ ዳሕራይ ረብል ዓለሚን ንወዲ ሰብ ከም ድሸረፎ እኑ ነዛ ኣዱንያ እዚኣ መሬት እዚኣ ክዕምራ። ያኻ ሕጂ ኣጅናን ኣብዚ ብዙሕ ተኣሽሙ የብሎምን። ንሕና ኢና። ንሕና ደቂ ሰብ ኣብዚ ረብል ዓለሚን እንታይ ይብልዎ ብዓረብ? እስትኽላፍ ይብልዎ። ስለዚ መጀመርታ ኣያ እንታይ ኣብዛ ጉዳይ እዚኣ እንታይ ኢሉ? وإذ قال ربك للملائكة إني جاعل في الأرض خليفة. ኸሊፋ ጠብዓን ወዲ ሰብ ማለት እዩ። ንዕኡ ኣብዚ መሬት ነዛ መሬት እዚኣ ከዕምራ፣ ብልኸይራት ወልጽቡቕ ምግባር ገመለታት ግምታት። ሕጂ እሳቶም እቶም መላኢካ ኣበይ ኣትዮም ነቲ ረብል ዓለሚን ደልይዎ ዘሎ ንዕኡ ካይረኣዩ ነየን ሪኦም? قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك. እሞ ኣንታ ረቢ፣ እዚ ፍጡር እዚ ከበላሹ፣ ደም ከፍስስ ኣብ መሬት ክተውርዶ ኢኻ ኢልዎ። قال إني أعلم ما لا تعلمون. ያ ሰላም። لأنه رب العالمين سبحانه وتعالى ነዚ ጠፊእዎ ኣይኮነን። سبحانه وتعالى هو، يعني، هو عالم الغيب والشهادة። ግን ኢልዎም እዚ ጉዳይ እዚ ኣብ መሬት ክወርድ ከሎ ወዲ ሰብ ብኸይሪ ጥራሕ ኣይኮነን ከካይዶ ነቲ መሬት። እዛ መሬት እዚኣ እዚ ክህሉ እዩ፣ እቲ ክህሉ እዩ፣ ኩሉ ክርከብ እዩ። ግን እቲ ቀንዲ መበገሲ ናይዚ ጉዳይ እዚ እኑ እዚ ሰብ እዚ ናይ ተኣሽሙ ናይ መርመራ ጉዳይ ኣብ መሬት ክወርድ እዩ። ብድሕሪኡ ረቢ ልዓለሚን እቲ ኣደም ዓለይሂ ሰላቱ ወሰላም እሱ ቀንዲ ፍጡር ከም ምዃኑ ገሊጹ ከምኡ እንዳበለ ከይዱ። ሕጂ ኣብዚ ኣያት እዚ ንዓና ካብቲ ኣብቲ ድልየት ናይዛ ሱራ እዚኣ እንታይ ይብለና ኣሎ? እስኻትኩም ረቢ ልዓለሚን ኣብዚ መሬት ኣስተኽሊፍኩም ኣሎ። ነዛ መሬት እዚኣ ክትዕምርዋ ነቦኹም ከውርዶ እዩ። ግን ቀንዲ ጸላኢኹም መን ከም ምዃኑ ክትፈልጡ ኣለኩም። ስለዚ ሽዑ ኢልካ ረቢ ልዓለሚን ነቶም መላኢካ ንኣደም ስገድሉ ኢሉ ምስ ኣዘዞም ኩሎም ሰጊዶም። ግን እቲ እብሊስ ምስኣቶም ዝነበረ ኣነ ኣይሰግድን ኢሉ ኣብዩ። እንታይ ኾንካ ደይትሰግድ ኢልዎ፣ ኣነ እንታይ ዝኣመሰልኩ እሱ እንታይ ዝኣመሰለ ኣነ ክሰግደሉ ኢሉ ናይ ትዕቢትን ናይ ሓሰድን ጉዳይ ሒዝዎ ኣብ ማዕስያ ናይ ረቢ ልዓለሚን ኣትዩ። ሽዕኡ ኢልዎ እምበኣረይ እስኻ ንጥፍኣት ኢኻ ኢልዎ። እምበኣረይ ከምኡ ካብ ኮንኩ ኢልዎ ዕድል ሃበኒ ክሳብ ዮም ልቅያመ ዝኸውን ኣነን እዞም ሰባት እዚኣቶም ኣብ ቃልሲ ክንኣቱ ኢና። ወይ ኣነ ጠውየ ናብ ጀሃነም ከእትዎ ወይ ድማ እሳቶም ነፊዖም መንገድኻ ሒዞም ንጀና ክኣትዉ። እምበኣረይ ይኹነልካ ኢልዎ። ሕጂ ረቢ ልዓለሚን ኣብዚ ዘተ ኣብ መንጎ ረቢ ልዓለሚን ስብሓነ ወተዓላ ምስዚ ሸይጣን ዝተረኽበ እንታይ ከም ምዃኑ ጸላኢና ከፍልጠና ስለ ዝደለየ እዩ። ስለዚ ንሕና ኣብዚ ኣዱንያ ዘሎ ረቢ ልዓለሚን ግልጺ እዩ እቲ መልእኽቲ ሰዲድልና ዘሎ። ወግልጺ ክኸውን ከሎ ድማ እንታይ ዕንቅፋት ከም ዝርከብ ነጊሩና፣ እንታይ ጸላእትና ከም ምዃኖም ነጊሩና፣ እንታይ ከም ዝጠቕመና ነጊሩና፣ እንታይ ከም ዝጎድኣና ነጊሩና፣ መንገዲ ጀና ሓቢሩና፣ መንገዲ ጀሃነም ኣጠንቂቐና። እዚ ኩሉ ገይርዎ ዘሎ። ስለዚ ብድሕሪ እዚ ኩሉ ሓደ መጺኡ ኣነ ኣይፈልጥን እየ ነይረ ወይ መሲልኒ ክብል ኣይክእልን እዩ። ንምንታይ? ሊኣኑ ረቢ ልዓለሚን ኣብ መርመራ ከእትወና ከሎ ኩሉ ግልጺ ገይርልና እዩ። ሓደ ካብኡ ድማ ጽልኢ ኣብ መንጎናን ኣብ መንጎ ሸይጣን ዘሎ። ሸይጣን ሕርር ኢሉ እዩ ዘሎ ኣብ ልቡ። እኑ ንሕና ብእስትቕፋር፣ ብተውባ እንዳገበርና፣ ብሰላትና እንዳሰገድና፣ ብኢማንና ናብ ረቢ ልዓለሚን፣ ብጭብጢ የቂን ናህና ናብ ረቢ ልዓለሚን ከም ንዕወት ይፈልጥ እዩ። ስለዚ ተኸኽ እዩ ዝብል ሸይጣን ክትፈልጥ። ምእንቲ እዚ ድማ ሪኢኻ እቲ ጽልኢ ኣበይ ደረጃ ከም ምዃኑ፣ ምእንቲ እዚ ረቢ ልዓለሚን ዕርፍቲ ኣብዛ ወርሒ እዚኣ ገይርልና። ሕጂ ንሕና ኣብ ወርሒ ረመዳን ኢና ዘለና ኢልካ ምእንትን እቲ ኸይራት ቀሪበልካ ዘለኹ ኣብዚ ወርሒ እዚ ሸይጣን እዩ ዓጊትኒ፣ ሸይጣን እዩ ትዕብኒ ካይትብል ምእንታን ኣጆኻ ኣብሽር፣ ነዚ ዘዕገርግረካ ሰልሲልናዮ ኣለና ክሳብ እዚ ወርሒ ዝውዳእ። ስለዚ ካብ መጀመርታ إذا كان ሰይድና መሓመድ ዓለይሂ ሰላም እንታይ ኢሎም? إذا كان أول ليلة من رمضان فتحت أبواب الجنان فلا يغلق منها شيء، وغلقت أبواب النيران فلا يفتح منها شيء، وصفدت الشياطين ኢልካ። ስለዚ ምኽንያት የብልካ። ስለዚ ረቢ ልዓለሚን ኣብዛ ሱራ እዚኣ ጸላኢና መን ከም ምዃኑ ክነግረና ኢሉ እዚ ጠቒስልና ማለት እዩ። ብድሕሪኡ ስብሓንላህ ኢልካ ብድሕሪኡ እንድሕር ኣስተውዒልካ ንሕና እዚ ኣያት ክንቀርኦ እዩ ዝግባእ፣ ግን ግዜ የብልናን። እዚ ኣያት ብድሕሪኡ ዝመጽእ ያ በኒ እስራኤል፣ ያ በኒ እስራኤል፣ ያ በኒ እስራኤል፣ በኒ እስራኤል ከምዚ ገይሮም ምስ ሙሳ ምስ እንታይ ዶ ኢሉ በብዝተፈላለየ መዋቅፍ ነጊሩና። ጠይብ ያ ረቢ ልዓለሚን እንታይ ክትነግረና ዘለኻ እዚኣቶም? እወ ተጠንቀቑ፣ እዞም ሰባት እዚኣቶም ኣብ ክንደይ ጌጋታት እዮም ውዒሎም፣ ክንደይ ነገር እዮም ኣባላሽዮም። ንመንገዲ ናቶም ካይትሕዙ እዚ መጠንቀቕታ ንዓኻትኩም እዩ። ንዓኻትኩም እዚ ዕብራ እዩ። ርኢኻ ኣለኻ? ንሰይድና ሙሳ በኒ እስራኤል ኣትኪኾሞ እዮም ስጋብ ዝኣኽሎ። ስለዚ ኢልካ ሰይድና መሓመድ ዓለይሂ ሰላቱ ወሰላም ኣብ ርሕለት الإسراء والمعراج الحديث معروف እንዳወረደ ከሎ ሰይድና መሓመድ ዓለይሂ ሰላቱ ወሰላም ሙሳ ረኺብዎ። እንታይ ፈሪድልካ ኢልዎ። ወላሂ ኢልዎ 50 ሰላት ፈሪድሉ። 50 በዚሑ፣ ኪድ ኣፋኹሰለይ በሎ፣ ቀንሰለይ በሎ። ከምኡ እንዳበለ ከምኡ እንዳበለ ሽዑ ኣብ ሓሙሽተ ምስ በፅሐ እንታይ ኢልዎ? ኣብዚኣ እታ ዘረባ፣ فإني عالجت بني إسرائيل على أقل من ذلك፣ ኣትዒቦምኒ ኣትኪኾምኒ። ሪኢኻ ኣለኻ? ስለዚ ረብል ዓለሚን እዚ ኩሉ ኣያት እዚ ክጠቕሰልና ከሎ ንዓና ምእንትን መጠንቀቕና ክኾነና። እንታይ እቲ ጉዳያት ብነጥብታት ክንወቕዖ ኢና ኢልካ፣ ብዙሕ ኒዕማታት እንዳሃቦም ከሎ ግን ምስጋና ውሑድ እዩ ነይሩ። ኢኻ ኣለኻ? ክንደይ ሙዕጅዛታት ይርእይዎም፣ المن والسلوى እንታይ ዶ እንታይ ዶ፣ ላኪን ያ ሙሳ ኢሎሞ፣ ያኒ ናብ ምስር من الأمصار ኣውርደና ሞኒ፣ نريد أن نأكل الفوم والقثاء وعدسها وبصلها። طيب፣ እዚ ካብኡ ዝበለፀ ንምንታይ እዚ? لأنه ምስጋና የለን። على الأقل ውሑድ መረ ድኹም ዝኾነ ምስጋና የለን። ስለዚ ዝኾነ ረብል ዓለሚን ኒዕማ ዝህበና፣ لئن شكرتم لأزيدنكم። ንሕና ስለዚ ንረብል ዓለሚን ደቂስና፣ ተሲእና፣ ወዲቕና፣ ሓዊና፣ እዚ ኩሉ ነተንፍሶ ዘለና፣ እዚ ኩሉ ንበልዖ ዘለና፣ እዚ ኩሉ መታዕ ረብል ዓለሚን ሂብና ዘሎ፣ ንረብል ዓለሚን ምስጋና ንገብር ኣለና። لئن شكرتم لأزيدنكم ولئن كفرتم إن عذابي لشديد። لأنه بالشكر تدوم النعم። እዚ ኒዕማታት ዘለና ምእንቲ ክቕፅል ምእንታን ምስጋና ክህልው ኣለዎ። ስለዚ እዚ መጠንቀቕታ ገለና። ካብኡ ድማ ኢልካ እቲ ተኣሽሙ ቃል ዝኣትዎ እንዳበታትኽዎ እዮም ዝኸዱ። نقض العهود። ሕጂ የሁድ ፍሉጣት እዮም ኣብ نقض العهود፣ ከምኣቶም የለን። በርዱ እዚታት እውን ኣጠንቂቐና። تحريف الدين። قولوا حطة ተበሎም حنطة ኢሎም። ከም ድላይካ መላገፂ ገይሮሞ። ሕጂ ንሳቶም ኣብ ናይ ነቲ ሃይማኖት ናቶም ወይ እቲ ዲን ናቶም ንዑ ከበላሽዉ፣ ንዑ ክፅይቑ፣ ንዑ ክሕርፉ መራ ዕጡቓት እዮም። ስለዚ ካብኡ ድማ ኣጠንቂቕና ማለት እዩ። ስብሓንላህ። التعلق بالدنيا። ብጣዕሚ ንዱንያ ፈትዉ እዮም። ምእንቲ ዱንያ ኢሎም ዝኾነ ነገር ሸጡ፣ ወላ ሓንቲ ድምብርፅ ኣይብሎምን እዩ። ስለዚ ተጠንቀቑ እዩ ዝብለና ዘሎ፣ ንዓና የጠንቅቐና ኣሎ። እዚ ኩሉ እዚ ካብቲ ኣህዳፍ ናይ እዛ ሱራ እያ ማለት እዩ። ብድሕሪኡ እንታይ ኢልካ? ثم قست قلوبهم من بعد ذلك فهي كالحجارة። ካብ ንቕፀት ልቢ ኣጠንቂቐና። እዚ ድማኒ ኣገዳሲ ጉዳይ እዩ። ኢኻ ረብል ዓለሚን እቲ ልቢ ናይ ወዲ ሰብ ክፈጥሮ ከሎ ፅቡቕ ስምዒት ኣለዎ፣ መሻዕር ኣለዎ። እንድሕር ዘብኪ ሰሚዑ ይበኪ፣ እንድሕር ዘሐጉስ ሰሚዑ ይሕጎስ ይስሕቕ። ግን እንድሕር ነቒፁ ኸ ላ ደፍርሕ ኣይፈርሕ፣ ዋላ ዘብኪ ኣይበኪ፣ ዋላ ሙንከር ኣይፈልጥ፣ ዋላ ኸይር ኣይፈልጥ። ኩሉ ሕውስዋስ እዩ። ከውሒ ኸውን። ከውሒ ኸውን። ያዕኒ ነቓፅ። ጠይብ እንታይ እዩ ነቓፅ ተኾነ ተበልካ? እወ ነቓፅ ተኾይኑ لا يعرف معروفا ولا ينكر منكرا። እንታይ ማለት እዩ ኢልካ? في الحديث عن النبي عليه السلام بما معناه ዝኾነ ወዲ ሰብ ማዕስያ ተገይሩ ትንኳዕ ኣብ ልቡ ይትንኳዕ ኣሎ። ጸላም ትንኳዕ። እንድሕር ወሲኽላ ካልኣይቲ፣ እንድሕር ወሲኽላ ሳልሰይቲ፣ እንድሕር ተውባ ኢሉ ኸ ድምስስ የብሎ ረብል ዓለሚን፣ ጽሩይ ይምለስ። እንድሕር ቀጺሉ ኸ ተሸፊኑ ኻላስ እቲ ልቢ ኩሉ ጸሊም ኮይኑ ኻላስ ኢልካ ኣብዚ ቁልቁል ኣፉ ተደፊኡ። ሕጂ እዛ ኩባያ እዚኣ ቁልቁል ኣፋ ተደፊእናያ። እንድሕር ዓሲር ክትመልኣ ደሊኻ ወይ ማይ ክትመልኣ ደሊኻ ክትምልኣ ትኽእል? ዘይብላ መእተዊ ኸላ። መእተዊ የብላ። ካልእ እዚ ድማ ልክዕ እቲ ልቢ ድማ ይሽፈን። كلا بل ران على قلوبهم ما كانوا يكسبون። ኻላስ እቲ ልቢ ይነቅጽ። ስለዚ ኢልካ ካብቲ ሽቶ ናይዛ ሱራ እዚኣ ካብ ንቕጸት ልቢ ኣጠንቂቕና ኢልካ። ثم قست قلوبهم من بعد ذلك فهي كالحجارة أو أشد قسوة። ልክዕ ከም እምኒ እዩ፣ ወካብ እምኒ እኳ ይንእስ። የብል፣ ይክውሕ። ኢኻለኻ ተውሕ ይኸውን። ድሕሪኡ እንታይ ኢልካ? ያውን እምኒ وإن من الحجارة لما يتفجر منه الأنهار። እዚ እማን ትሪኦ ዘለኹም ማይ ካብኡ ፈልፊሉ ይወፅእ። وإن منها لما يشقق فيخرج منه الماء። ካብኡ ማይ ይፍልፍል ይወፅእ ኢልካ። مع إنه እምኒ እዩ። وإن منها لما يهبط من خشية الله። ኣሎ ድማ ኣእማን ብፍርዲ ረብል ዓለሚን ዘብል ኣሎ፣ ዝወድቕ ኣሎ። ኣይዋ፣ ከምኡ ዝኸውን ኣሎ ኢልካ። እዚ እንታይ እዩ ዘርእየካ ኣሎ? እዚ እምኒ ከምኡ ከሎ ስኒ፣ እዚ ንቕፀት ልቢ ኣብዚ ምስ በፃሕካ፣ እቲ እምኒ ካባኻ ሓይሽ ማለት እዩ። ስለዚ ካብቲ መቃስድ ናይዛ ሱራ እዚኣ ካብ ንቕፀት ልቢ ረብል ዓለሚን። ሕጂ እሞ እንታይ ኢኻ ካብ ንቕፀት ልቢ ኣጠንቂቐና ትብል? እንታይ ኢና ክንገብር እሞ? እወ፣ እዚ ደኣኒ ግልፂ እንድዩ። ረብል ዓለሚን እቲ መንገዲ ንፁር እዩ። ኣረዲእና እዩ፣ ኣፍሊጥና እዩ። ማዕስያ ጌርካ ኣብ ልብኻ ጸሊም ይትንኩዓልካ እዩ። ኸይር ጌርካ ጻዕዳ ትረክብ። ሕጂ ናብ ማዕስያ እንድሕር ኣዘንቢልካ፣ ኻላስ ናብ ንቕፀት ልቢ ትዝንብል ኣለኻ ማለት እዩ። ናብ ጣዓት እንድሕር ዘንቢልካ ድማኒ ካብቲ ማዕስያታት ርሒቕካ፣ እወ፣ ማዕስያ ዘይገብር ሰብ የለን። ግን እቲ ዓቕለኛ ሰብ፣ كل ابن آدم خطاء وخير الخطائين التوابون። ማዕስያ ጌርካ ተመለስ፣ ተውባ በል። ላኪን ጌርካ ደጊምካሉ፣ ሰሊስካሉ፣ ኣብ ደይብፁሕ በፂሕካ ኣብ ንቕፀት ልቢ ትበፅሕ። ከውሕኹ። ኻላስ ሽዕኡ መምለሲ ዘይብሉ መንገዲ ትኸይድ ማለት እዩ። ሕጂ ንሕና ዘድልየና ዘሎ እኑ ክንጥንቀቕ ኣለና። ስለዚ ኢሎም ኸ ዑለማ ልቢ ወዲ ሰብ ሰለስተ ዓይነት እዩ። ሰለስተ ዓይነት እዩ። ህይወት ዘለዎ ልቢ፣ ሕሙም ልቢ፣ ምዉት ልቢ። እቲ ህይወት ዘለዎ በዓል ጣዓት፣ ኸይራት ዝገብር፣ ሰደቃቱ፣ ሰላቱ፣ ጾሙ፣ ፍርሂ ረቢ ኣለዎ፣ ረብል ዓለሚን ይዝክር፣ ቁርኣኑ ይቐርእ፣ መስጊዱ ኣይገድፍን፣ ብረል ዋሊደይን ይገብር፣ ሲለተል ኣርሓም ይገብር፣ ዝተፈላለየ ጣዓት ብዝከኣሎ ድሕር ኣይብልን እዩ። እዚ ልቡ እንታይ እዩ? ፈግፈግ ይብል ልቡ። ህይወት ዘለዎ ልቢ። እቲ ናይ መጨረሽታ ኸ القلب الميت ከ ኣንጻሩ። እዚ ኻላስ ተሸፊኑ ልቡ፣ ነቒጹ ልቡ፣ ከውሒ ኮይኑ፣ ወላ መጺኻ ጀሃነም ኣሎ፣ እንታይ ኣሎ ተበልካዮ፣ ኣብ ቅድሚ ዓይኑ ኣዕሩኽቱ ብድንገት፣ ብሕማቕ ድንገት ዳሞቱ እንዳረኣዮም፣ ወላ ኣይስምዖን፣ ነቒጹ። ወላ ንብዓቱ ከማን፣ ወላ ንእሽተይ ታሽሙ ጥብ ኣይትብልን እያ። ብምንታይ? ሊኣኑ ልቡ ነቒጹ ስለሆነ። ሊኣኑ ኢልካ ልቢ እንድሕር ህይወት ኣለዎ ኮይኑ፣ ኣሰሩ ኣብ ዓይንኻ ትርኢ፣ ገጽካ ሽቑራር ይስምዓካ። ግን እንድሕር እዚ ደየለ ኮይኑ ኸ፣ ወላ ይምኪን ነዚታት ሪኦም ገሊኦም ዝስሕቁ ኣለዉ። እንታይ እዩ መንፈዓት እዩ ዝመስሎም። ግን እዚ መቕጻዕቲ እዩ ካብ ረብል ዓለሚን ስብሓነሁ ወተዓላ። ኣብ መንጎ እዝን ኣብ መንጎ እዝን ድማኒ ሕሙም ልቢ እዩ ኣሎ። ሕሙም እንታይ ማለት እዩ ኢልካ፣ ደሓን እዩ ሰብ እዚ ኣለዎ ጌና ኣብ ጣዓት ቁርቲ ይሰግድ እዩ። ስሕት ስሕት ኢሉ ሓንሳእ ሓንሳእ ይገድፍ፣ ሓንሳእ ሓንሳእ ይሰግድ፣ ማዕስያታት ድማ ገብር። ሕጂ ሕማም ኣለዎ እዚ ልቢ እዚ። ሕራይ እሞ እንታይ እዩ መጨረሽትኡ ተልካዮ? እወ ኢልካ እንድሕር ናብቲ ማዕስያታት ኣብዚሑ ናበይ ይኣቱ? ናብቲ ምዉት ልቢ ይኣቱ። እንድሕር ካብቲ ማዕስያታት ቁሩብ ክርሕቕ ጀሚሩ፣ ያኒ ሓቦ ገይሩ፣ إن الله لا يغير ما بقوم حتى يغيروا ما بأنفسهم። ሓቦ ገይሩ ናብቲ ጣዓት ክኣቱ ደሊ። እወ ኣንቱም በጃኹም እንዶኒ ምሳኹም ውሰዱኒ፣ ኣይትግደፉኒ በጃኹም፣ ኣነ ልበይ ላንጋ ላንጋ እዩ ኮይኑ ዘሎ ኢሉ ነቶም ኣህለል ኸይር ይፅውዑ፣ ንዓ ኢሎም ዝስሕብዎ ወስድዎ። ሕጂ እንድሕር ናብኡ ክምይል ጀሚሩ ናብቲ القلب الحي፣ ናብቲ ህይወት ዘለዎ ልቢ ናብኡ ኣቱ። ስለዚ ካብዚ ጉዳይ እዚ ክንጠንቀቕ ኣለና። ثم قست قلوبهم من بعد ذلك። من بعد ذلك እንታይ እዩ? እዚ ኩሉ ሙንከራት፣ እዚ መሳኢብ ዝገብሮ ልቦም ነቒፁ ኸላስ። ነቒፁ እቲ ልቢ። ስለዚ ረቢ ልዓለሚን ድማ ኣብዛ ሱራ እዚኣ ዓዘማ ዘለዋ ሱራ ካብዚ ጉዳይ እዚ ኣቢልና። ጠብዓን ኢልካ እዚ ጉዳይ እዚ ካብ ምንታይ ኢዱ ኣፀቢቑ ዘጠንቀቕ ዘሎ? ካብ ኣልገፍላ። ኣልገፍላ እንታይ ንብሎ ብትግርኛ? ምዝንጋዕ። ቃፊሉ እዮም ዝብሉኻ ዓድና፣ ምዝንጋዕ። ቃፊሉ፣ እንታይ ልብኻ ቃፊሉ ይብሉኻ። ኢኻ ካብ ገፍላ ክትርሕቕ ኣለካ። ገፍላ እንታይ ማለት እዩ? ስኡልካ ምስቲ ያኒ ደይምስትውዓል፣ ስኡልካ ንቕድሜኻ ትኸይድ፣ ክትጥንቀቕ ኣለካ። ያኑ ሓንሳ ሓንሳ ከይተፈለጠካ ኣብታ ኣሽሙ ኢኻ ትጠልቕ። ጉድጓድ። ወጡሉ ልኣመል ኢልካ። ተስፋ ጌና ሸባብ ኒና ዘለና ብለካ። ጌና ዕድሜና ብስሚላህ 45 50 ድሓን ኢና ዘለና ብለካ። ለይትሰግድ ገና እንዲ ዘሎ። ሕጂ እንታይ እዩ ዘሎ ምስለካ? ረቢ ልዓለሚን እሱ ስለ ዝፈጠረና ፈልጠና ስለ ዝኾነ፣ ተስፋ ከም ነተስፉ ፈልጥ ስለ ዝኾነ ኢልካ ረቢ ልዓለሚን መጠንቀቕታ ሰደልካ እዩ። ሕጂ في قول الله تعالى وجاءكم النذير፣ እብን ዓባስ ኢልካ النذير الشيب ኢልካ። ሕጂ ሓደ ክሽይብ ምስ ጀመረ ስኒ፣ ክንሽይብ ምስ ጀመርና ስኒ፣ እዚ ምሽያብ እንታይ እዩ ዘሎ? ድሕሪ እንታይ እዮም ዝብሉኻ ኣብ ዓድና እንታይ እዮም ዝብሉ? ባዕደ ዓማር ፈና ይብለካ። ሕጂ እወ እቲ መጀመርታ ብንእሽታኻ ከለኻ እንዳጎበዝካ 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 ትኸይድ። ግን ኣብ ኣኺለ ክትብል ከለኻ፣ 40 ክትበፅሕ ከለኻ ሽዕኡ ናብ መጨረሽታኻ ትኸይድ ኣለኻ ማለት እዩ። ሕጂ እቲ መጠንቀቕታ እንታይ እዩ? መጠንቀቕታ እቲ ማሻኣላ ጨጉርኻ ፀሊም ዝነበረ ፃዕዳ ሓበተይን ሰለስተ ሓባ ጀሚረን። እዚ ሕጂ ኢልካ ወጃኣኩም ነዚር፣ እዚ መጠንቀቕታ እዩ። ስለዚ ተስፋ ናብ ኣዱንያ ብዙሕ ኣይትግበር። ገና እዩ ደሎ ዕድመ ኣይትበል። ለኣኑ ዕድመ ረቢ ልዓለሚን እሱ ደኣሉ ወሲኑ እምበር ንሕና ክንደይ ከም ዝወሰልና ኣይንፈልጥን ኢና። ስለዚ ንሕና በቲ ንሕና ረቢ ልዓለሚን ድሃበና ክሳብ واعبد ربك حتى يأتيك اليقين፣ ስካብ ሞት ትመፀካ ኣብ መንገዲ ሰጥ ኢልካ ኣብ ሓዝ መንገድኻ። ኣብ መንገዲ ፅንሕኩም ዞም ደቀይ ይብሉኻ ኣብ ዓዲ። ዝንብል ተልካ ከይዳ ማለት እያ። ስለዚ ብዙሕ ኣይተተስፉ። እዋ ኣይተስተምትዕ ማለት ኣይኮነን። እዋ ብላዕ ስተይ ብልሓላል፣ ኣብቲ ሙባሓት ዝኸውን ደሓን ደሸግር ኣይኮነን። ግን እቲ ተኣሽሙኻ ኣይትረስዕ። ፅባሕ እቲ መንገዲ ናይ ፅባሕ ያኒ ዕላማ ኣለካ ንስኻ ክትወስዶ። እኹል ዝኾነ ስንቂ ሒዝካ ክትመፅእ ኣለካ። ስለዚ ረቢ ልዓለሚን ኣብ ናይ ጉዳይ ናይ ሓጅ እንታይ ኢሉ? وتزودوا፣ ንሓጅ ክትመፁ ከለኹም ስንቅኹም ሒዝኩም ምፁ። ጥራሕ ኢድካ ኣይትምፃእ። ኣይጠሚ። ላኪን እንታይ ኢለካ? وتزودوا فإن خير الزاد التقوى። ያኒ ዝበለፀ ስንቂ ሒዝካዮ ትመፅእ ናብ ኣኼራ፣ ስንቂ ናይ ኣኼራ ብልዒ ሒዝካ ትመፅእ። ኣብ ቀብርኻ ክትኣቱ ከለኻ ፀብሒ፣ ሽሮ፣ ፍሩታታት ገምታት ኣይኣትውልካን እዩ። እንታይ ዝኣቱ ምሳኻ? ዓመል ሳልሕ። ኢልካ ሰለስተ ይመፁ ምስ ሙት። ስድራ ቤቱ وماله وعمله، ويرجع اثنان ምሳኻ በጀካ ዓመለከ ሳልሕ ካልእ ኣይኣቱን እዩ። ስለዚ ያ ጀማዓት ልኸይር ንሕና ኣብዚ ረቢ ልዓለሚን የጠንቀቐና ኣሎ። ብዙሕ ኣለና ኣይትበል። ኢልካ 100 በፂሑ በሊዕዋ ይብለካ። 100 እንታይ እዩ? ዘመን ሰይድና ኑሕ 1000 በፅሑ ነይሮም። ንሕና ዕድሜና ሓፂር እዩ። ብሓፂሩ ዕድሜና ሓፂር እዩ። يقول النبي عليه الصلاة والسلام: أعمار أمتي ما بين 60 وال70 وقليل منهم من يجاوز ذلك. ዕድመ ናይ እመተይ ኣብ መንጎ 60ን ኣብ መንጎ 70ን እዩ። ውሑዳት እዮም ድማ ነዚ ዝሓልፉ። እወ ብለካ፣ እዋ 80 በፂሑ ማሻኣላ በሊዕዋ ይብለካ። 100 ዓፂዋ ኢልካ። 100 እሞ እንታይ እያ? 100 ድቃስ ኣለዋ፣ ላህው ኣለዋ፣ ገፍላ ኣለዋ፣ ክንደይ ነገራት ብልዒ ክትበልዕ ግዜ ክትሕልፍ ኢኻ። ስለዚ ኣብኡታት ድማ ብዙሕ ኣጠንቂቕና። ያኒ ስብሓንላህ መቐረት ናይ እዚ ቁርኣን እዚ ከምዚ ኢልካ ክትወስዶ ከለኻ ብጣዕሚ ደሐጉስ ነገር እዩ። ብድሕሪኡ ኢልካ እዛ ሱራ እዚኣ ካብቲ ረብል ዓለሚን ሽቶ ክወቕዖ ደልዩ ዘሎ ስብሓነሁ ወተዓላ ተቅሪር መብዳእ ልእብትላእ፣ እብትላእ ከም ዘሎ። እንታይ ማለት እዩ እዚ ዘረባ እዚ ተኢልካ? እወ ረብል ዓለሚን ዝኾነ መርመራ እዩ ዝገብረልካ። ስለዚ ክንፈልጥ ዘለና ሕጂ ንሕና በቲ ኣብ ኢድና ዘሎ ምእንትን ከነብል፣ ኣነ ንስኻን ውላድ ምሽ ኣለና፣ እብትላእ እዩ። እሳቶም ብኣና እብትላእ እዩ። ኣንስትና እብትላእ እየን። ንሕና ንዓኣተን እብትላእ ኢና። ፈተና። መርመራ እዩ፣ ፈተና እዩ። ኣይወ። ሕጂ ረብል ዓለሚን ዝኾነ ፈተነ እዩ ዝሰደልካ። እንታይ ክትገብር ኢኻ? እንታይ ክትብል ኢኻ? እንታይ ክትምልስ ኢኻ? ከመይ ክትገብር ኢኻ? በቲ ዝበለካ ረብል ዓለሚን ኢኻ ተበሎ ክትዕገርገር ኢኻ። ስለዚ ኢልካ ሰይድና መሓመድ ዓለይሂ ሰላቱ ወሰላም ኣብ ሓጀት ልወዳዕ ጠጠው ኢሎም ከለዉ ዓለይሂ ሰላቱ ወሰላም ናይ ሓጅ ፈሪዳ ከም ምዃኑ ነጊሮሞም። ሕጂ ሓደ ብድድ ኢሉ፣ ያ ረሱላላህ፣ ኣፊ ኩሊ ዓምን ያ ረሱላላህ? ሱቕ ኢሎም። ኣፊ ኩሊ ዓምን ያ ረሱላላህ? ሱቕ ኢሎም። ኣፊ ኩሊ ዓምን፣ ዓመት ዓመት ዲና ክንሕጅጅ? እንታይ ሸጊርካ? እንታይ ጠዊቕካ? በተ ተኣዚዝካ ዘለኻ ግበር። ግበር ጥራሕ፣ እዋ። ለው ቁልቱ ነዓም ለወጀበት። ያ ኣላህ። እወ ተትብል ምስ ተገበአት ኣይምኸኣልኩምን ድማ። ከምዛ ሰላት ምኾነት ነይራ። በስ። ዓመት ዓመት ካብ ደለኻ ሃሊኻ ናብ ማካ ትኸይድ። ከመይ ይኸውን? ኣይከኣልን እዩ። ላ ኢላሃ ኢላ። ስለዚ በታ ረቢ ዝሃበካ መርሓባ ኢልካ ትገብር። ኣልሓምዱሊላህ ትብል። ሕጂ ኣብዛ ሱራ እዚኣ በኒ እስራኤል ብምንታይ ፈተነ ገይሩሎም? ሓደ ሰብኣይ ተቐቲሉ። ተቐቲሉ፣ እዚ ቀታሊኡ ኣይተፈልጠን። ሕጂ ረብል ዓለሚን ሰይድና ሙሳ ኣዚዝዎ፣ እንታይ ኢልዎ? ላም ሕረዱ በሎም። ኢነ ላሃ የእሙሩኩም ኣን ትዝበሑ በቀራ። እንታይ ኣለዋ እዚኣ ሕጂ? ሓንቲ ዘረባ። ከድካ ብዕራይ ሕረድ። ኣምፂኻ ሕረድ ትወዲኡ። ቃሉ ኣተተኺዙና ሁዝዋ፣ መላገፂ ጌርካና? ቃል ኣዑዙ ቢላሂ ኣን ኣኩነ ሚነል ጃሂሊን። ላ ላ ወላሂ ኣበደን ኣይኮነን። ድሕሪኡ ኣበይ ኣትዮም? ኣብ መርመራ ኣትዮም። ሽም ርኢኻ? ሸደዱ ዓላ ኣንፉሲሂም ፈሸደደ ላሁ ዓለይሂም። ሱብሓነላህ። ስለዚ ያ ጀማዓት ልኼር፣ ትእዛዝ ክመፅእ ከሎ እሞ ከምዚኣ ድያ? ከምዚኣ ድያ? ከምታ ዝመፅኣካ ኣላሁ ኣክበር። ሰላት ድያ ገለ ድያ? መርሓባ ኢልካ ተቐበላ፣ ወሰላሙ ዓለይኩም። ኣየድልየካን እዩ የማን ፀጋም። ኢነማ ኣህለከ መን ካነ ቀብለኩም ከስረተ እኽትላፊሂም ወመሳኢልሂም ዓላ ኣንብያኢሂም። ምትራኽ፣ ጅዳል፣ ክትዕ፣ ከምዚኣ፣ ከምዚኣ፣ ከምዚኣ። ከምዚ ተኾነትከ፣ ከምዚ ተኾነትከ። ስለዚ ኣብዚ ረብል ዓለሚን ኣምተሒንዎም። ቃሉ ድዑ ለና ረበከ ዩበይን ለና ማ ሂ። ከመይ ዓይነት እያ? ኣንቱም ወላም እኮ ኢልኩም። ሱብሓነላህ። ሽዑኡ ኢሎም ቃለ ኢነሃ በቀረቱን ላ ፋሪዱን ወላ ቢክሩን፣ ነዓም፣ ላ ፋሪዱን ወላ ቢክሩን ዓዋኑን በይነ ዛሊከ ፈፍዓሉ ማ ትእመሩን። ቃሉ ድዑ ለና ረበከ ዩበይን ለና ማ ለውኑሃ። ሕብራ እንታይ እዩ ንገረና እስኪ። ንሳቶም ሕጂ ርኢኻ እዚ እንታይ ይበሃል? ተንኮለኛታት እዮም እዚኦም። ናይ ተንኮለኛ ዘረባ እዩ። ቃለ ኢነሁ የቁሉ ኢነሃ በቀረቱን ሰፍራ። ብጫ ኣምፅኡ ኢሎም። ካበይ ክተምፅዋ ኢኹም እዛ ብጫ እዚኣ? ደውርና ያላ። ብጫ። ቀያሕ ተትብሎም፣ ፀላም፣ ፃዕዳ ተትብሎም ሲ ይኸይድ ነላ። ላኪን ንሳቶም ከበላሽዋን እዮም ደልዮም፣ ረብል ዓለሚን ቁልቁል ኣፎም ክደፍኦም ደልዩ። ብጫ ኣምፅኡ ኢሎም። ቃሉ ድዑ ለና ረበከ ዩበይን ለና ማ ሂየ ኢነ ልበቀረ ተሻበሀ ዓለይና። እንድዒ ተሓዋዊስና እንድዩ። ወኢና ኢንሻ ኣላሁ ለፋዒሉን። ለሙህተዱን። ለሙህተዱን። ቃለ ኢነሁ የቁሉ ኢነሃ በቀረቱን ላ ዘሉሉን ቱሲሩ ልኣርض ወላ ተስቂ ልሓርስ ሙሰለመቱን ላ ሽየተ ፊሃ። ቃሉ ልኣነ ጅእተ ብልሓቅ። ኣይ፣ እንተኸሉ ምስ ቸገረኩም። ጠይብ፣ እንታይ እዩ ነቲጀቱ እዚ ኩሉ እዚ? ንሕና እንታይ ኢና ንብል? እቲ እብትላእ እዚ ሓደ ካብቲ መረጋገፂ ናቱ እዩ። እዚ ፈተነ እዩ ረብል ዓለሚን። ሕጂ እቲ ፈተነ ከመይ ኢልካ ትቕበሎ ኣብዚ ድማ ገልጸልካ ኣሎ። እዞም ሰባት እዚኣቶም ከምዚ ኢሎም ተቐቢሎም፣ ንስኻ ከመይ ኢልካ ክትቕበሎ ኢኻ? ንዓና ከምኡ እዩ ዝብለና ዘሎ። ከምኡ እያ ክትገብር። እወ። ሕጂ እንድሕር ከምኡ ጌርካ ኣቢልካ ኣሽካዕላል ወሲድካዮ፣ ላገፅ ወሲድካዮ ድማኒ ኣብ መጨረሽትኡ እንታይ ከም ዝወርደካ ክትፈልጥ። ስለዚ ኢሎም ከምዚ ኢሎም ተደለዩ፣ የማን ተበሉ ፀጋም ተበሉ ስኢኖም። ሕጂ እንታይ ረኺቦም? እዛ ታሽሙ እዛ መዋሰፋት እዚኣ ኣብ ሓንቲ ገዛ ረኺቦማ። እዛ ላም እዚኣ ናይ ሓደ የቲም ምን በኒ እስራኤል ምስ ኣዲኡ ይቕመጥ ነይሩ። እዚኣ እታ ታሽሙ ሃፍቲ ናቶም። ሕጂ መፂኦም ክንገዝኣ ደሊና፣ ከምዚ ከምዚ ጎዲልና እሞኒ ክንገዝኣ ደሊና ኢሎም። ሕራይ ኢሎም። እዚኣ ሕጂ በቲ ቆርበታ ዝመልአ ወርቂ ክሸጠልኩም እዩ ኢልዎም። ባዕሎም እንዲዮም ፂኦሞ። ባዕሎም ኣበላሽዮም፣ ባዕሎም ኣምፂኦሞ። ሕጂ ከድካ በል ኣክብ ኢልካ ኣክብ ኣቢልካ ከምኡ ገይሮም ገዚኦማ ሓሪዶማ። ወለው ኣነሁም ካብ መጀመርታ ላም ኢልዎም። ላም ሕረዱ ኢልዎም። መርሓባ ኣምፃልካ ሕረድ፣ انتهى الموضوع። ሱብሓነላህ። ላኪን ኣብ ሸዲዶማ ረብል ዓለሚን ድማ ሸዲድሎም። እዚ ካብኡ እንድሕሪ ገለ ኣለኩም ሸኽና ድማ። ወላ ያ ኣኺ ሙምትዕ፣ እዚ ደው ክብል ባህ ደይብለካ ዘረባ እኮ ይኹን ቀፅል እዩ ዝመፀካ እዚ ከምዚ ሪኢኻ ኣለኻ። ሱብሓነላህ። ላኪን ካብታ መጀመርያ ዝበልኩማ መታን ናብታ ምዕራፍ ዳሕራይ ካብኣ ክትቅፅሉ ምእንቲ፣ ካብታ ረብና ስብሓነሁ ወተዓላ ያ ኣዩሃ ናስ ዝበላ፣ ያ ኣዩሃ ናስ ኢሉ ረብና ስብሓነሁ ወተዓላ እዕቡዱ ረበኩም ኢሉ፣ ረብኹም ተገዝኡ ኢሉ። ሕጂ ንኹሎም ዳሕራይ ኣላህ ስብሓነሁ ወተዓላ ንዞም ሰባት እዚኣቶም መታን ክፈልጡ መን እዮም እዞም ሰባት እዚኣቶም፣ ኣንቱም መን ኢኹም ኣንቱም ሰባት ንስኻትኩም ፊዕ ትብሉ ዘለኹም፣ ንሕና እንታይ እዩ ቁርኣን እንታይ እዩ ገለ ኢልኩም ከምዚ ትብሉ ዘለኹም። ረቢ ስብሓነሁ ወተዓላ ዋሕድ ሓንቲ ሱራ ምሽ ኣምፅኡ ኢሉ ኣቢልዎም ኣይከኣሉን። በሉ እቲ ኣስል ናትኩም መን ምዃኑ ክነግረኩም ኢሉ ረብና ስብሓነሁ ወተዓላ ኢልዎም። ነቶም መላኢካ እንታይ ከም ዝበልክዎም ስምዑ ኢሉ ረብና ስብሓነሁ ወተዓላ። ኢኒ ጃዒሉን ፊል ኣርዲ ኸሊፋ ኢልዎም። ረቢ ስብሓነሁ ወተዓላ ኸይር እዩ ደልዩልካ እንተ በኒ ኣደም። ኣላህ ስብሓነሁ ወተዓላ ነቦና ኣደም ከመይ መሪፅዎ? ድሕሪ ምንታይ እዩ ኸ መሪፅዎ? እኳ ኣቡና ኣደም ረቢ ስብሓነሁ ወተዓላ መሪፅዎ ንጀና ኣእትይዎ። ዳሕራይ ኣብ ጌጋ ወዲቑ። ኣብ ጌጋ ምስ ወደቐ ድማ ረብና ስብሓነሁ ወተዓላ ድማ መሪፅዎ መሊሱ ድማ ተቢቱሉ መሪፅዎ ካብቶም ምሩፃት ዒባድ ናቱ ገይርዎ። ላኪን እንታይ ገይሩሉ? ከምዚ ዝበልኩሞ ሸኽ መሓመድ፣ ዓድው ደድሕሪኡ ድኸይድ ክሳብ እዋን ሞቱ ድከታተሎ ፀላኢ ገይሩሉ ረብና ስብሓነሁ ወተዓላ። ሊዛሊክ እዚ ዘፍርሕ ነገር እዩ ስብሓነላህ። ነዚ ኣቦና ኣደም ምስ ረኣየ ረብና ስብሓነሁ ወተዓላ ንወዲ ሰብ ክፈጥሮ እንከሎ ምስ ተፈጠረ ኣቦና ኣደም ኣላህ ስብሓነሁ ወተዓላ ብኢዱ ምስ ደረዞ ነቲ ሕቖ ናይ ኣቦና ኣደም ካብኡ እዘን ኩለን ህይወት ካብ ኣቦና ኣደም ድፍጠራ ዘርጠብጠብ ኢለን ወዲቐን። እዚ እኮ ኣብቲ ኣብ መለኩት ናይ ረቢ ስብሓነሁ ወተዓላ እንዲዚ። ሕጂ ምስ ወደቓ ካብኣተን ንጀና ድኣትዉ ሰባት ኣለዉ፣ ካብኣቶም ድማ ንጀሃነም ድኣትዉ ሰባት ኣለዉ። ሱብሓነላህ። ኣቦና ኣደም ምስ ረኣየ እዚ በኽዩ። እንታይ ማለት እዩ ዘብክዮ ዘሎ ሕጂ? ውላድ ናቱ ካብ ሕቑኡ ድወርዱ ውላዱ ሲ ንጀሃነም ድኣትዉ ሰባት ከም ዘለዉ። ብሰንኪ መን እዮም ድኣትዉ ዘለዉ? ብሰንኪ እዚ ሸይጣን እዚ። እቲ መጀመርያ ካብታ ጀና ዘውፅኦም ማለት እዩ። ስለዚ ተጠንቀቑ ይብል ኣሎ ረብና ስብሓነሁ ወተዓላ። ምስዚ ኩሉ እኳ ክንደይ ከሪመኩም እየ ኣነ ኢሉ ረብና ስብሓነሁ ወተዓላ። ኣቦና ኣደም ጭቃ እዩ ነይሩ። እዚ ጭቃ እዚ ዝነበረ ረብና ስብሓነሁ ወተዓላ ኩሉ ዓይነት ትምህርቲ ሂብዎ ረብና ስብሓነሁ ወተዓላ። ኣላሁ ኣክበር። ሕጂ እኳ ከምቲ ዝብልዎ ከማን ኣብዚ ዓለም እዚ ሕጂ ዘሎ እዚ እክትሻፋት ዘሎ ምህዞታት ተበፂሑ ዘሎ ሕጂ ይብሉኻ ሲ 300 ይከውንን ተበፂሑ ዘሎ ይብሉኻ ሕጂ። ሱብሓነላህ። እቲ ዓቕሊ ሂብዎ ዘሎ ረብና ስብሓነሁ ወተዓላ ነዚ በኒ ኣደም እዚ ማለት እዩ። እዚ ኩሉ እዚአን 300 ከመይ ገይረን ፍንጥራዕ ኣቢለንኦ ንረቢ ስብሓነሁ ወተዓላ ምግዛእ ይኣቢ ኣሎ ማለት እዩ። እዚ መን እዩ ምሂርዎ? ሓታ ነቶም ኣንብያ ነቶም መላኢካታት ረብና ስብሓነሁ ወተዓላ እንታይ እዩ እዚ፣ እንታይ እዩ እዚ፣ እንታይ እዩ እዚ ምስ በሎም ረብና ስብሓነሁ ወተዓላ ወይ ንፈልጦ የብልናን። በሉ እንታይ ገይረ ኣለኹ? ንዓ ኣደም እስከዚ ንገረኒ እንተበሎ ረብና ስብሓነሁ ወተዓላ ናይ ኩሉ ሽም ተዛሪቡ ኣቡና ኣደም። وعلم آدم الأسماء كلها። ኣላህ ከሪምዎ ረብና ስብሓነሁ ወተዓላ። ኣላህ። ልዑል ገይርዎ ረብና ስብሓነሁ ወተዓላ። ሊዛሊክ ካብቲ ኩሉ እዚ ዝሃብኩምና ሸኽ መሓመድ መጠንቀቕታ ናቱ ዝዓበየ ድሕሪ እዚ ኩሉ ከራማ እዚ እንታይ ከይትኾኑ፣ ያኒ ደድሕሪ ጀሃነም፣ ደድሕሪ እቲ ሸይጣን ንጀሃነም ከይትኣትዉ ተጠንቀቑ። ሊዛሊክ ስብሓንላህ ኣልኢማም እብን ኣልቀይም ኣለዎ ጽቡቕ ዘረባ ዝዛረብ እንታይ ይብል? فحيا إلى جنات عدن فإنها منازلنا الأولى وفيها المخيم ኢሉ። ንዑ ናብታ ናይ ቀደምና ቦታ ናብኣ ንጓየ፣ ናብኣ ንመለስ። ንሳ እያ እታ ገዛና ነይራ፣ ብሰንኪ እዚ ሸይጣን እዚ ስለ ዝወረድና ኢና እምበር ኢሉ። ስለዚ ክንጥንቀቕ እዩ ዘለና። እቲ ዓቢ እዕላን ገይሩ ሸኽ መሓመድ፣ ሓንቲ ዝገረመት ነገር ካብ ትዛረቡ እንከለኹም ደስተንተንኩላሲ እንታይ ነይራ ንሳ? መርመራ ክኣቱ እንከሎ ሰብ እንታይ እዩ ዝበሃል? ኣብ ገዛኻ ኣፅኒዕካ መፂእካ ዳሕራይ እቲ ጥራዝ እንታይ ግበሮ እዩ ዝበሃል? ዕፀዎ፣ ኸላስ ኣብ ደገ ገዲፍካዮ ኢኻ ትምርመር። ላኪን ረብና ስብሓነሁ ወተዓላ ኩሉ መፃሕፍኩም ገንፂልኩም ቅድሑ ብል ኣሎ። እቲ ፈተና ሲ እንዳረኣኹሞ። ላኪን ምስዚ ኩሉ ድማ ብዙሕ ሰብ ከዓ ይወድቕ ይተርፍ። ላኢላሃ ኢላላህ፣ ከቢድ ነገር እዩ እዚ ማለት እዩ። ሕጂ እቲ ቅድሜና ዘሎ ነዊሕ ስለ ዝኾነ እዛ ሱራ እዚኣ ከምዚ ገይራ ጸሚቓ ትህበና ዘላ ዓቢ ትምህርቲ እዩ። እዛ ሱራ እዚኣ ዓዘማ ናታ ሸኽ መሓመድ፣ ከምቲ ሓዲስ ነቢና ዓለይሂ ሰላቱ ወሰላም ዝበሉና፣ እዛ ሱራ እዚኣ ክብደት ናታ ምእንቲ ክትፈልጡ ሲ ኢሎም ነቢ ዓለይሂ ሰላቱ ወሰላም፣ በረካ እያ እዚኣ ኢሎም። ኣኽዙሃ በረካ ኢሎም። ድሕር ደኣ ንዓኣ ትቐርኣ ኮንካ ረቢ ስብሓነሁ ወተዓላ እዚ ዘይበሃል በረካ እዩ ደፍስሰልካ። ወተርኩሃ ኢሎም፣ ንዓኣ ከይትገድፍዋ ተጠንቀቑ ኢሎም። ሓስራ ኢሎም። ውርደት እዩ፣ ሕስረት እዩ፣ ንዓኣ ከይትገድፉ እዛ ሱረት ኣልበቀራ እዚኣ ኢሎም። ወላ ተስተጢዑሃ ኣልበጠላ ኢሎም። ኣዶ እዞም ሰሓራ ዲኻ ክትብል፣ እዚ ቡዳ ከምቲ ብዓድና ዝበሃል ድዩ ገለ ዝበሃል፣ እዚኣቶም ከዓ ጠቕላላ ድማ ኣይክእልዋን እዮም ኢሎም። ሊዛሊክ ኣብዚ እዋና እዚ እንድሕር ዳሪኻ ሕጂ መብዛሕትኡ ሰብ ዓይኒ ሒዙኒ፣ እንታይ ዶስ ኣበይ ዶስ ስሕሪ ኮይኑኒ፣ መሲ ሒዙኒ ገለ ገለ ዝበሃል ዘሎ፣ ኣብ ገዛኻ ሱረት ኣልበቀራ እንድሕር ዳኣ ተቐርእ ኮንካ ካብዚ ኩሉ እዚ ረቢ ከድሕነካ እዩ። እዚ ናይዛ ሱራ እዚኣ ፈድሊ ብጣዕሚ ዓጂብ እዩ። እሱ እዩ ኣነ ዘብለኒ ዘሎ። ያኒ ነዚ ከም ዝኣመሰለ ኩሉ ኢኻ ድሕሪ ዝመፅእ ዘሎ ከማን ክንደይ ኒዕማታት እዩ ዘሎ። ግን ንሕና ኣይክንርከበሉ ኢና ሕጂ። ንሕና ኣብ ረቢ ዝሃበና ቁርብተይ ጭልፍ ኣቢልና ኢና ንዛረብ ዘለና እምበር ካልእ እዩ። ጠይብ፣ ኣነ ናብ ካልእ ከሳግረካ እየ። ጀሚል። ኢልካ ካብቲ መቃስድ ናይዛ ሱራ እዚኣ ኢልካ ተስሒሕ መፍሁም ነጃህ። ሕጂ ኣብዚ ዱንያ እዚ እንድሕር ፓስታ ኣለካ፣ ሾያ እናዕጠይና እንድሕር ጌርካ ኣቢልካ ይምሺ እዩ። ላኪን ኣብ ሚዛን ናይ ረብል ዓለሚን ወዲ ኣባት የለ፣ ወላ ወዲ ድኻ የለ፣ ወላ ገለ የለ። እዚ ኩሉ ረብል ዓለሚን እዚ ኣደዋት እዩ፣ ናይ ዱንያ እዩ። እንድሕር ነጃት ክንረክብ ደሊና የውም ኣልቅያማ ኣለዎ፣ መሰረት ኣለዎ። ነዚ መሰረት ሒዙ ደይመፅእ ወላ ሓንቲ። ስለዚ ሰይድና ሙሓመድ ዓለይሂ ሰላቱ ሰላም ካብኣቶም ዝኸብር የለን ኣብ ኣረኣእያ ናይ ረብል ዓለሚን ስብሓነ ወተዓላ። ላኪን ሓወቦኦም፣ እቲ ሓደ ሓወቦኦም ኩላቶም ናብ ተኣሽሙ እዮም። ኸላስ። ጀሃነም። እወ፣ ሓወቦይ እንዲዚ እትወለይ በጃኻ ኢልካ የለን። ቅድሚኦም፣ ቅድሚ ሰይድና መሓመድ ዓለይሂ ሰላቱ ወሰላም፣ ኑሕ ዓለይሂ ሰላቱ ወሰላም፣ እዚ ኩሉ እቲ ውሕጅ ዝመፀ፣ እቲ ማይበላ ዝወረደ፣ እታ መርከብ እቶም ረብል ዓለሚን ከብሉ ክገላገሉ ዝበሎም ኣብቲ መርከብ ተሰቒሎም። ወዱ፣ ሰበይቱ፣ ሕጂ እቲ ወዱ የዕለብጥ ነይሩ። ኣንታ ወደይ ንዓ በጃኻ ኢሎ። ንዓ ምሳና ትሰቐል። ምስዞም ኩፋር ኣይትኹን። قال سآوي إلى جبل يعصمني من الماء። ናብዚ ጎቦ እዚ ኣነ ከብል እየ፣ ክዕቁብ እየ። قال لا عاصم اليوم من أمر الله إلا من رحم. وحال بينهما الموج فكان من المغرقين. ድሕሪኡ ሽፈቓ ናይ ወላዲ ሒዝዎ። قال رب إن ابني من أهلي وإن وعدك الحق وأنت أحكم الحاكمين. ረብል ዓለሚን ተጠንቀቕ ኢልዎ። إني أعظك أن تكون من الجاهلين. إنه عمل غير صالح. ወድኻ እዩ፣ ግን ናትካ ኣይኮነን። ንምንታይ? ሊኣኑ እስኻ መንገዲ ሓቂ ሒዝካ ኣለኻ፣ እሱ መንገዲ ጥፍኣትን መንገዲ ባጥልን ሒዙ ኣሎ። ከምኡ ኢልካ ዘረባ የለን። እወ ነቢ من أولي العزم من الرسل ስለ ዝኾነ፣ ደሓን ምእንታኻ ኢልና ምሒር። ላ። ተወሰጠሉ ከምዚ ከምኡ ኢልካ ዘረባ የለን። ሚዛን ናይ ረብል ዓለሚን። ኣብዛ ሱራ እዚኣ ነዚ ጉዳይ እዚ ረብል ዓለሚን ኣጽዲቕዎ። ንጀምር ኢልካ في قوله تعالى: وقالوا لن يدخل الجنة إلا من كان هودا أو نصارى تلك أمانيهم قل هاتوا برهانكم إن كنتم صادقين. የሁድ ተደይኮንካ ጀና ኣይትኣቱን ኢኻ። ነሳራ ተደይኮንካ ኣይትኣቱን ኢኻ ጀና። መን ኢሉኩም? ካበይ ዘምጻኹም ኢኹም? ጠብዓን እስኻ ነዚ ጉዳይ እዚ ክትሪኦ ከለኻ፣ እሞ الدين اليهودي ምሽ ነይሩ፣ الدين النصراني ምሽ ነይሩ። እወ ምስ ነበረ፣ እቲ ዝነበረ መጀመርታ ንዑ ዝተኸተለ፣ ንሙሳ ዝተኸተለ፣ ንዒሳ ዝተኸተለ ተገላጊሉ እዩ። ጀና ከኣቱ እዩ። ግን ብድሕሪኡ ምሽ رب العالمين سبحانه وتعالى ኣብቲ ተውራ፣ ኣብቲ ኢንጂል ናትኩም ومبشرا برسول يأتي من بعدي اسمه أحمد ምሽ ኢልኩም፣ እንተኾንኩም ዘይትኸተልዎ፣ እንተኾንኩም ነቲ እተን ዝፃሒፈን ዘላ ትምሕቆ ነይርኩም። ንምንታይ? እሞ ሕጅስ لن يدخل الجنة إلا من كان هودا أو نصارى ትብሉ? ብኡታት ዝኸውን ነገር የለን። ወላ እቲ ሽም ሒዝኩሞ ዘለኹም ናይ ሃይማኖት ሽም ይኹን እምበረይ ኣብ ናይ ሓቂ ስለ ዘይወዓለ የለን፣ ብኡ ጌርካ ኣይትወፅን ኢኻ። ብድሕሪኡ እንታይ ኢልካ? ኢልካ النجاة بالإيمان الصادق والعمل الصالح። እንድሕር ኢማን وعمل صالح እንድሕር ብልካ የለን፣ ፍጹም የለን። يقول النبي عليه الصلاة والسلام من بطأ به عمله لم يسعفه نسبه። እንድሕር ኢማንካ ወግብሪ ሰናይ ናትካ እንድሕር ከልዕለካ እንድሕር ዘይከኣለ፣ ወዲ ፍላን ኮንካ ወዲ ፍላን ኮንካ ኣይጠቕመካን እዩ። ስለዚ ሰይድና መሓመድ عليه الصلاة والسلام ራእይ እቲ ኣብዚ ምግናን የለን ኢሉ፣ يا صفية عمة رسول الله صلى الله عليه وسلم لا أغني عنك من الله شيئا، أنقذي نفسك፣ ነብስኺ ገላግሊ፣ ኣውፅኢ። ኣነ ወዲ ሓወይ እንድዩ ኢልኪ ካይትፅግዒ። عملك الصالح يا فاطمة يا عباس፣ እዚኦም ናቱ እዮም። تبت يدا أبي لهب وتب ኢልካ። እወ ሓወቦኦም እዮም ሰይድና። لذلك ገሊኦም ይገርመካ፣ يا أخي እዛ ሱራ እዚኣ ብጃኹም ኣይትቕርዋ ብለካ። يا أخي ልበይ ይትንክፈኒ። እንታይ ትንክፈካ? ንምንታይ ይትንክፈካ? ሓወቦኦም ሰይድና፣ እወ ሓወቦኦም እዮም፣ لكن رب العالمين ኣቢልዎም። ሰይድና ኢብራሂም عليه الصلاة والسلام ምስ ኣቦኡ ኣዘር في النهاية تبرأ منه، عدو لله ስለ ዝኾነ تبرأ وهكذا። ስለዚ ቀንዲ ከገላግለካ ዝኽእል ካብቲ መልእኽቲ ናይዛ ሱራ እዚኣ الإيمان والعمل الصالح። ስለዚ ኢልካ سبحانه وتعالى بلى من أسلم وجهه لله وهو محسن فله أجره عند ربه ولا خوف عليهم ولا هم يحزنون። ድሕሪኡ ድማ ኢልካ النجاة ليست بالنسب ولا بالانتساب واتقوا يوما لا تجزي نفس عن نفس شيئا። ኣብታ ናይ መጨረሻ ሱረት ሉቅማን ድማ እንታይ ኢልካ? يا أيها الناس، يا أيها الناس اتقوا ربكم واخشوا يوما لا يجزي والد عن ولده ولا مولود هو جاز عن والده شيئا إن وعد الله حق። ወደይ እንድዩ ኣቦይ እንድዩ ኢልካ ዘረባ የለን። ያውን ኢልካ ኣብ يوم القيامة፣ ኣብቲ ሃውቂ ናይ يوم القيامة ክመፅእ ከሎ፣ ኣደ መፅያ፣ ኣንታ ወደይ ምሽ ኣነ ኣዕብየካ፣ ምሽ ኣነ ኣጥቢበካ፣ ኣብ ከብደይ 9 ወርሒ ተቐሚጥካ፣ በጃኻ ሓንቲ ሓሰና፣ نفسي نفسي፣ ኣነ እዛ ሓሰና እዚኣ ደልያ ኣለኹ፣ ከመይ ኣይህበክን እየ። يوم يفر المرء من أخيه وأمه وأبيه وصاحبته وبنيه لكل امرئ منهم يومئذ شأن يغنيه። ስለዚ ስእልካ ኣቦይ፣ ኣደይ፣ ሓወይ፣ ሓፍተይ ኢልካ ዘረባ የለን። እንድሕር عملك الصالح ኣለካ ኮይኑ፣ እሱ እዩ ከልዕለካ ዝኽእል፣ እሱ እዩ ድማ ቁል ኣፍካ ክደፍኣካ ዝኽእል። ዘረባ መሊኡ እዩ ዘሎ ሸኽና። ግን እንታይ ክንገብር እሞ ትጥምተኒ ኣለኻ እሞ ኣደብና ክንሕዝ። ፍሉይ ተኣሽሞ ክንገብረሉ ከምቲ ዝበልካዮ إن شاء الله تعالى። እኳ إن شاء الله خير። جزاك الله خير ዓብደላ። طيب ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመፅእ ድሕሪ ፅባሕ ማለት إن شاء الله تعالى ክሳብ ንራኸብ፣ صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. اقرأ بسم الله الأكرم، واسمع خير كلام وافهم، من يسعى